መጀመርያ በዛ ኤር ፍራየር ናተይ ክጅምር ኢና ማለት እዩ። እዛ ኒንጃ ኤር ፍራየር ናተይ እዚኣ XL ማለት እዩ። ብጣዕሚ ጽብቕቲ እያ፣ ብጣዕሚ እያ ተጠቒማትኒ ማለት እዩ። 2 ዓመት 3 ዓመት ትኸውን ካብ ኣማዞን ገዚኤያ ማለት እዩ። ብላክ ፍራይደይ ሴል ምስ ኮነ ገዚኤያ። ብላክ ፍራይደይ ክኾን ከሎ ይጎድል እዩ ዋግኡ። በቃ ብጣዕሚ ጽብቕቲ እያ እዚኣ፣ ንዓይ ብጣዕሚ እያ ትጠቕመኒ። ኢዚ ነገር ማለት እዩ፣ ዝኾነ ነገር ወላ ዓሳ እንድሕር ክትጠብስ ተሊና፣ ቺክን ዊንግስ፣ ዝኾነ ነገር ወላ ቬጀቴብልስ ከኣ እንድሕር ኣብ ዳየት ኣለና፣ ዝኾነ ነገር ማለት እዩ ንክስታይ ንክትገብር ቀላል። እንድሕር ረሲፒ ደሊኽን ከኣ ዝኾነ ዓይነት ረሲፒ ኣብ ዩቱብ ኤር ፍራየር ረሲፒ ኢልክን ኣቲኽን ክትረኽባ ትኽእላ ኢኽን። ብፍላይ እንድሕር ከምቲ ዝበልኩ እንድሕር ኣብ ዳየት ኣለና፣ ዓሳ ገለን ሳልመን ዝኾነ ዓይነት እንድሕር ክንጠብስ ደሊና፣ ወላ ቺክን ከኣኒ ሕውስ ሕውስ ኣቢልካ ብጣዕሚ ቀላል እዩ ማለት እዩ። ግዜኻ ክስታይ ትገብር። ከምቲ ዝበልኩኽን ኣነ ከኣ ማይክሮዌቭ የብለይን። ዝኾነ እንድሕር ከውዒ ደልየ ፒሳ ገለ ናይ ቆልዑት ከኣ ኣብ እየ ማለት እዩ። ውሽጣ እዚኣ ትመስል። እዚ ከኣ ኣለኒ። እዚ ከኣኒ ላይነር ማለት እዩ፣ ንዑ ዝገዛእኽዎ። ካብ ዘይቲ ገለ መለ ክስታይ ከይከውን ቀሊል ንክተጽርዮ ማለት እዩ። እዚ ከኣ ንበይኑ ካብ ኣማዞን ኦርደር ገይረዮ ማለት እዩ። ንበይኑ እየ ገይረዮ። ዋላ ሆም ጉድስ ገለ ክትረኽቦ ትኽእላ ኢኽን ኣብ በዓል ማርሻልስ፣ ግን እዚ ካብ ኣማዞን ን100ስ ሕሱር እዩ ዋግኡ። 100 ገለ ዘለዎ ብዙሕ ክቡር ኣይኮነን። እዚኣ ግን ብጣዕሚ ጠቓሚት እያ። ኤር ፍራየር እንድሕር መብዛሕትኡ ሰብ ኣለዎ፣ እንድሕር ደይብልክን ግን ብፍላይ ቆልዑት እንድሕር ቀሊል እዩ ማለት እዩ። ዋላ ፒሳ ኣብኡ ክንሰርሓሉ ንኽእል፣ ዋላ ባኒ ክንሰርሕ ንኽእል ኣብኡ ማለት እዩ። ኣብዚ ኩሉ ነገር ኣለዎ፣ ክንደይ ክንደይ ከም ዘድልየና ማለት እዩ። ናተይ እዚኣ ኒንጃ ብጣዕሚ ጽብቕቲ፣ ብጣዕሚ እየ ፈትየያ። እንድሕር ትደልያ ኮንክን በቃ ብላክ ፍራይደይ ምስ ኮነ ዋላ ሓደ ሓደ ግዜ ከኣ ሴል ትኸውን እያ፣ ካብ ኣማዞን ኦርደር ትገብርኣ ማለት እዩ። ካልእ ከኣኒ እዚኣ ራይስ ኩከር ከኣ ቅድሚ ሕጂ ሰሪሐላ ነይረ፣ ሚኒ ራይስ ኩከር ማለት እዩ። ብጣዕሚ ጽብቕቲ እዚኣ ከኣኒ፣ ዓቢ ናይ ራይስ ክስታይ ኣለኒ፣ ግን እዚኣ ቀላል ማለት እዩ። ንሽዑ ንሽዑ ማለት ራይት ኣወይ ስራሕ ኣቢልካ፣ ብዙሕ ነገር፣ ብዙሕ ራይስ ዘይኮነስ ንሽዑ ንጥቀመሉ ማለት እዩ። ምስ ኩባያ መዐቀኒትን ምስ ማንካኣን እያ ትመጽእ። እዚኣ ካብ ኣማዞን እየ ኦርደር ገይረያ። ብጣዕሚ እየ ዝፈትዋ እዛ ንእሽተይ ራይስ ኩከረይ። ቅድሚ ሕጂ ተጠቂመላ ነይረ ክልተ ግዜ ራይስ ክንሰርሕ ከለና ማለት እዩ። እዚኣ ከኣኒ ናይ ራይስ መሕጸቢት ከኣ ካልእ ማለት ካብ ኣማዞን እየ። እዚኣ ከኣኒ ከምቲ ትፈልጥኦ እዚ ሕብሪ ፒንክ ስለ ትፈቱ ፒንክ እየ ትገዝእ። መብዛሕትኡ ኣማራጺ እንድሕር ኣለኒ ሕብሪ ዝፈትዎ ኣነ ፒንክ ማለት እዩ። እዚኣ ከኣኒ መሕጸቢት መብዛሕትኡ ግዜ ንዓደስ ገለ እየ ዝሓጽበላ። ዓደስ ብዙሕ ግዜ ስለ ዝሰርሕ፣ ንራይስ መሕጸቢ እዩ ማለት እዩ። በዚ ሓጺብካ ኣብዚ ጌርካ ማለት እዩ። በዚ ከኣ ተጽርሮ። ዋግኡ ከምቲ ዝበልኩም ብዙሕ ክቡር ኣይኮነን፣ ሕሱር እዩ። በቃ ቀሊል ነገር ማለት እዩ። መሕጸቢ ራይዝን ንዓደስ ንጥቀመሉ ማለት እዩ። ካልእ ከኣኒ ኣብ ክሽነ ከለኹ ኩሉ ናይ ክሽነ ከርእየክን ኢለ እየ ብሓንሳብ ዘርእየክን ዘለኹ። እዚኣ ከኣ እዛ ናይ ኣቨካዶ ከኣኒ እዚኣ ከኣ ቅድሚ 3 ዓመት ገለ እየ ገዚአያ። ሰለስተ ነገር ንጥቀማ ማለት እዩ። በዚ ኣቨካዶ ንቆርጾ፣ በዚ ነቲ ፍረ ነውጾ ማለት እዩ። ደሓር በዚ ከኣኒ ስማሽ ንገብሮ ነቲ ኣቨካዶ። እዚኣ ከኣ ትጠቅም ኣይትመስልን እያ፣ ግን ብጣዕሚ ብጣዕሚ እያ ትጠቅም ድሕር ኣቨካዶ ትፈትዋ ኮንክን ማለት እዩ። ሰላጣ ክገብር ከለኹ ኩሉ ግዜ ኣቨካዶ ዝገብር፣ ዋላ ዝኾነ ችኮለ ገለ ክሰርሕ ከለኹ ገዛ ማለት እዩ። ኣቨካዶ ብጣዕሚ ኢና ንሕና ኣብ ገዛና ንጥቀም። ሕጂ እዚኣ ናይ ኣቨካዶ መቑረጺተይ ማለት እዩ። እዚ ዘርእየክን ዘለኹ ዋግኡ ብዙሕ ክቡር ኣይኮነን ማለት እዩ። ካልእ ከኣ ነቡን መዓልታዊ ስለ ዝሰቲ ነስፕረሶ ኣላትኒ፣ ነስፕረሶ ማሽን። እዚ ነስፕረሶ ፓድስ ከኣ ካብ ኣማዞን እዩ ድገዝኦ ማለት እዩ። እዚ ኣብ ሓንቲ ዓባይ ባኮ ከምዚአን ነዋሕቲ ሰለስተ 10 ድሕዛ። እዚ ብጣዕሚ እዩ ደዋጽ። ስታርባክስ ብጣዕሚ ክቡር ክቡር እንዳኸበረ ስለ ዝኸደ፣ ቀደም ስታርባክስ ሰቲ ነይረ፣ ሎሚ ግን ነስፕረሶ ማሽን ኣብ ገዛ ገይርና ማለት እዩ። ደሓር እዘን ፓድስ ከኣ እዚአን እየ ኣነ ዝጥቀም ካብ ኣማዞን። ኣጸቢቑ እዩ ዘዋጽእ እዚ ማለት እዩ። ሎሚ ነስፕረሶ ገዚእኻ ነስፕረሶ ጌርካ ኣብ ገዛኻ ክትሰቲ ጥዑም ቡን፣ እንደገና ግዜኻ ኣይወስድን እዩ። ሓደ መዓልቲ ከርእየክን እየ ነስፕረሶ ክሰርሕ ከለኹ። እዚ ኸኣ ካብ ኣማዞን እየ ዝገዝኦ ማለት እዩ። ካልእ ከኣኒ እዚአን ዝፈትወን ማንካ ከኣኒ፣ እዛ ማንካ ናይ ሻሂ ዋላ ንቡን ማለት እዩ። እዚኣተን ዋላ ኣብ ዲሽዋሸር መብዛሕትኡ ዝብርቕ ድብል እንድሕር ኣብ ዲሽዋሸር የእትየዮ ክስታይ ይኸውን እዩ። እቲ ሕብሩ ይኸይድ። እዚአን ግን ሕብረን ኣይከዳን እየን። ብጣዕሚ እየ ዝፈትወን እዚአን። ብዙሕ ገይረን በቃ ሽዱሽተ ድየን ገለ እየን ብሓንሳብ ዝመጻ። ዋግኡ ከዓ ብዙሕ ክቡር ኣይኮነን። ፎርም ኣለወን ከዓ ብጣዕሚ ደስ ዝብለኻ ማንካ ማለት እዩ። እዚ ጎልደን ናይ ሻሂ ቲስፑን እንድሕር ኢልክን ኣቲኽን፣ እዚ ከዓ ብኣማዞን ትረኽብኦ ማለት እዩ። ካልእ ከዓኒ እዚ ፒንክ ስታፍ ከዓ ኣብዚ ክሽነ ከለኹ ኩሉ ናይ ክሽነ ክርእየክን ኢለ እየ። እዚ ብጣዕሚ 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 ነዚ ክሽነ መፅረይ ዝጠቐመኒ ማለት፣ ወላ ነስቲንግ ክንጥቀመሉ ንኽእል ኢና። ነዚ ናተይ ስቶፕ ግላስ ስለ ዝኾነ ከዓኒ ነዚ ልኽይ ኣቢለ መጀመርያ ሓደ መዓልቲ ደሓን ከፅሪ ከለኹ ክሽነይ ከመይ ገይረ ከም ዘፅርዮ ከርእየክን እየ። ቀሊል ቀሊል ብጣዕሚ በቃ ክስታይ እዩ ዝገብሮ ላይፍ ከዓ ማለት እዩ። እዚ ፒንክ ስታፍ ዝበለፀ እዩ። መዓት ሪቪው ኣለዎ ኣብ ኣማዞን። መጀመርያ ሓንቲ ጥራይ ገዚኤ ድሓር ምስ ፈተኽዎ፣ ምስ ወዳእኽዋ ኣብ ባኮ ሰለስተ ከምዚኣ ዝመፃ ከምዚ ገዚኤ ማለት እዩ። ብዙሕ ከምዚ ሃርም ዝኾነ ኬሚካል ከዓ የብሉን። እዚ ፒንክ ስታፍ ሚራክል ክሊኒንግ ድብል፣ ክሊኒንግ ፔስት እዩ ድብል። እዚ ብጣዕሚ ብጣዕሚ ፅቡቅ እዩ። እዚ ልኽ የብላ ነቲ ስቶቭ ማለት እዩ፣ ዋላ ነቲ ሲንክ ቁሩብ ፅንሕ ኢልካ ሕፅብ ተብሎ ብጣዕሚ እዩ ደፅሪ። እዚ ናይ ብሓቂ ክትገዝኦ ኣለክን ማለት እዩ። ንክሽነኻ እዩ ዝገብሮ ማለት እዩ። ንምፅራይ ብጣዕሚ ፅቡቅ፣ ብጣዕሚ እየ ዝፈትዎ ማለት እዩ ኣነ። እዚ ከዓኒ ኩክ ክገብር ከለኹ ፀብሒ ገለ መለ ከይነጥረኒ፣ እዚ ካብ ኣማዞን ኦርደር ዝገበርክዎ ማለት እዩ። ሽሮ ገለ ክትገብር ከለኻ ዋላ ዝኾነ ፀብሒ ስጎ ስለ ዝነጥር ዓብ ዓብ ነገር እንድሕር ኩክ ክገብር ደልየ መብዛሕትኡ ግዜ ኣብ ጋራጅ ኮይነ እየ ዝገብር። እንድሕር ሳመር ኮይኑ ፀሓይ ከምዚ ሕጂ ኣሎ ገለ ማለት እዩ። እንድሕር ደይኮነ ግን ዝኾነ ነገር እንድሕር ኩክ ክገብር ደልየ፣ እዚ መከላኸሊ ማለት እዩ። ነዚ ነጢሩ ብጣዕሚ ስለ ደርስሖ እቲ ክስታይ ከዓ ኣይከይድን እዩ። ወላ ኣንፅሪኻዮ ከዓ ሓደ ሓደ ግዜ ኣብኡ ሕዝ ማለት እዩ። እቲ ናይ ፀብሒ ገለ እቲ ዝነጠረ። ሶ እዚኣ ካብ ኣማዞን ኦርደር ገይረ ማለት እዩ። ኣብቲ ዲስክሪፕሽን ባክስ ክፅሕፈልክን ክፍትን እየ። እቲ ዳይሬክት ሊንክ ከመይ ጌርካ ከም ዝግበር ፊገር ኣውት ኣይገበርኩን ኣለኹ፣ ግን እንታይ እንታይ ኢልክን ኦርደር ከም ትገብርኦ ኣብኡ ክፅሕፈልክን እየ ማለት እዩ። እዚ ከዓኒ በቃ ከምዚ ገይረ ኣብቲ መንደቕ ክስታይ ገይረ ይጥቀመሉ ማለት እዩ። ሽሮ ወላ ስልሲ ዝኾነ ዓይነት ዓደስ ወላ ናህና ፀብሒ ክስታይ ክኸውን ከለኹ ዘይቲ ገለ ከይነጥሮ በርበረ ከይባላሽወለይ እዚ ካብ ኣማዞን ኦርደር ገይረ እየ ማለት እዩ። ከምዚ ገይረ ከዓ ጥቀም። ሕጂ እዚ ናይ ክሽነ ዳርጋ ንሎማዓንቲ ክስታይ ዝበልክዎ እዚ እዩ። እቲ ካልእ ግን ኮፍ ኢለ ከርእየክን እየ ማለት እዩ። እንድሕር ክሽነ እንድሕር ከመይ ገይረ ከም ዘፅሪ ትደልያ ኮንክን ከዓኒ፣ ንገራኒ፣ ከርእየክን ንኽእል እየ ቪድዮ ማለት እዩ። እዚ ደለኒ ክስታይ ተጠቂመ ቀሊል እዩ ማለት እዩ። ወላ ንፍሪጅ ከመይ ገይረ ከም ዘፅርዮ ዋላ ነዚ ስቶቭ ንኩሉ ነናቱ እቲ ዝጠቅም ጠቅም ፕሮዳክት ድብሎ ከርእየክን ንኽእል እየ። እንድሕር ደሊኽን፣ ፀሓፋለይ ከርእየክን እየ ማለት እዩ። እዚ ዘይቲ ከዓ ካብ ኣማዞን እየ ኦርደር ዝገብሮ፣ እዚ ናይ ኣልመንድን፣ እዚ ናይ ኣልመንድ ረኣኹኹም ብቐዳማይን፣ እዚ ከዓ ሮዝሜሪ ከዓ ናይ ኣዝማሪኖ ከዓኒ ካብ ኣማዞን እየ ኦርደር ዝገብሮ። እዚ ክልቲኡ፣ እዚ ኣልመንድ ኦይል ወላ ኣብኡ ከሎ ከምቲ ዘርኣኹኽን ሓዊስ እየ ዝልከዮ። እዚ 100% ፒውር ኣልመንድ ኦይል እዩ። ከምቲ ድበልኩኽን ምስ ዘይትታተይ ሓዊሰ እዚ ክልቲኡ ልከዮ ማለት እዩ። ምስቲ ሓደ መዓልቲ ዘርኣኹኽን እሱ እንድሕር ደይረኣኹንኦ ብጣዕሚ ፅቡቕ ቪድዮ እዩ። እተን ደይረኣኹንኦ ረኣዮ ይጠቅም። ዘይቲ ሓዋዊሰ ንጨጉረይ ዝልከዮ ወላ ንደቀይ ዝለኸየን ዝበልኩኽን እዚ ክልቲኡ ሕጂ ካብ ኣማዞን እየ ኦርደር ዝገብሮ ማለት እዩ። እዚ ኣልመንድ ኦይል ወላ ንገፅካ ጥራይ ፅቡቕ እዩ። ወላ ንገፅካ ንበይኑ ክትልከዮ ከዓ ብጣዕሚ ፅቡቕ እዩ። ኣዝማሪኖ ከዓ ጨጉርካ የንውሕ እዩ ዝበሃል ምሽ? ጨና ኣለዎ እዚ ግን ንቁሩብ እዩ ጨንኡ እምበር ይኸይድ እዩ ምስ ሓወስኮ ማለት እዩ። ንበይኑ እዚ ኣይልከዮን እየ፣ ሓዊሰ እየ ድልከዮ ማለት እዩ። እዚ ክልቲኡ ከዓ ካብ ኣማዞን እየ ኦርደር ዝገብሮ። ካልእ ከዓኒ እዚ ከዓኒ እዚኣ፣ ካሜራ ደለና ኩላትና እዚ ካሜራ ጌርና ስእሊ ተጠቂምና ድሓር ናብ ቴሌፎንና እንድሕር ክነስግሮ ደሊና፣ እዚኣ SD ካርድ ሪደር ትብል ከዓኒ እዚኣ እንድሕር ገዚእኽን ብጣዕሚ እያ ትጠቅም። ካብ ካሜራ ናብ ቴሌፎንና ማለት እዩ። እዚኣ እትዋ ኣቢልካ ጥራይ ካብታ ካሜራ ኣውፂና ይእትዋ ኣቢልና ጥራሕ እዚኣ ናብ ቴሌፎንና እንድሕር እዚኣ እቲናያ በቃ እቲ ስእሊ ካብኡ ክስታይ ናብኡ ነሰጋግሮ ማለት እዩ። እዚኣ ካብ ብጣዕሚ እያ ትጠቅም፣ ትጠቅም ኣይትመስልን እያ። ብጣዕሚ እያ ትጠቅም። መብዛሕትኡ ግዜ እንድሕር ዝኾነ ነገር ኣሎን ኣብ ገዛ ንጥቀሞ ስእሊ ገለ ማለት እዩ። ኣነ ነዚ ዩቱብ እጥቀመሉ እየ። እንድሕር ዝኾነ ነገር ንገዛ ዘድሊ ስእሊ ገለ ናይ ዝኾነ እንድሕር ስእልታት ኣሎ ናብ ቴሌፎንና እንድሕር ክነመሓላልፎ ደሊና ከዓ እዚ እየ ዝጥቀም። እዚኣ ብጣዕሚ እያ ትጠቅም። ቆልዑት ደለና ወላ ቆልዑት ደይብልና ንስእሊ ንጥቀመላ ማለት እዩ። መመሓላለፊ ካብቲ ካሜራና ናብ ቴሌፎንና ወላ ናብ ኮምፒውተር ክነመሓላልፎ ንኽእል ኢና። ግን ራይት ኣወይ እንድሕር ብካሜራ ስእሊ ተሳኢልና ናብዚ ክንሕልፎ ደሊና ከዓ እዚኣ SD ካርድ ሪደር ትብል ማለት እዩ። ብጣዕሚ እያ ትጠቅም። ካልእ ከዓ እንታይ ኣለሃ ንብዚኣ ከዓኒ እዚኣ ላይት ከ ኣላ። እዚኣ ላይት ወላ ቲክታክ ትገብራ ትኾንክን ወላ ቲክታክ እንድሕር ዘይብልክን ዩቱብ ወላ ሓንቲ ከምዚ ናተይ ገለ እንድሕር ዘይብልክን ድኾነ ስእሊ ክንሰኣል ከለና እዚኣ ከዓ ብጣዕሚ ፅብቕቲ ላይት ማለት እዩ። ነቲ ስእሊ ኣብዚ ነናቱ ክስታይ ኣለዎ፣ ብርሃን ድገብራ ፀቢቑ ብጭው ድበለ ገለ ኣለዎ። ምስታ ቴሌፎንና ቀርቀር ኣቢልና እዚኣ ከዓ ብጣዕሚ እያ ፅቡቕ ተውፅእ ማለት እዩ። ንስእሊ ላይት እንድሕር ደሊኽን ማለት እዩ። እዚኣ ከዓ ብጣዕሚ ፅብቕቲ እያ። ኣብታ ቴሌፎንና ከምዚኣ ጌርና ቀርቀር ኣቢልና ብዙሕ ረቪው ምስ ረኣኺ ክስታይ ገይረያ ገዚአያ ማለት እዩ። ንዓይ ሕጂ ኣነ ዩቱብ ስለ ዝገብር ከዓ ብጣዕሚ ትጠቕመኒ። ኣብቲ ካሜራ ክስታይ ገይረ እቲ ላይት ብጣዕሚ ለውጢ ኣለዎ። ላይት እንድሕር ክስታይ ደይገበርካ ፅቡቕ ኣይወፅን እዩ። እዚኣ ብጣዕሚ እያ ትጠቅም ማለት እዩ። እዚኣ ላይት ቅርቅር ኣቢልካ በቃ እዚኣ ከዓ እንድሕር ትደልያ ኮንከ ማለት እዩ። ካልእ ከዓኒ እዚ ናይ ቆልዑት ኣብ ገዛ ክመሃራ ከለዋ ዝገዛእ ኩለን ማለት እዩ። እዚ ብሉ ላይት ከዓኒ ዓይነን ኮምፒውተር ከይሕመሞም ክስታይ ክኸውን ከሎ ወላ ናይ ዓበይቲ ኣሎ ወላ ናይ ንኣሽቱ ኣሎ ማለት እዩ። ብፍላይ ንዓበይቲ ከዓ ንዓና ከዓ ሕጂ ኣብ ዕረፍተይ እንድሕር ሙቪ ክርኢ ኮይነ እዚ ብሉ ላይት ማለት እዩ። ሕሱር እዩ ብጣዕሚ ዋግኡ፣ ብሓንሳብ ሰለስተ ገለ እዩ ብሓንሳብ ዝመፅእ። ብሉ ላይት ግላስ ስልክ እንድሕር ኣቲኽና ብኣማዘን እዚ ለክን ማለት እዩ። ዓይንኻ ይሕመካን እዩ፣ ብጣዕሚ እዩ ዝጠቅም እዚ። እንድሕር ቴሌፎንኩም ከምዚ ብዙሕ ግዜ ስክሪን ወላ ቲቪ ክንርኢ ከለና ዓይንና ይሕምመና ናይ ማለት እዩ። ናይ ቆልዑት ከዓ እዚ ኣብ ገዛ ክመሃራ ከለዋ ኣብ ግዜ ኮቪድ ከዓኒ ኣብ ኮምፒውተር ስለ ዝነበረ ትምህርቲ ከዓ ከምዚ ከዓ ናይ ቆልዑት ኣሎ ማለት እዩ። እንድሕር ትደልያ ኮንክን እዚ ከዓ ብጣዕሚ ጠቅም እዩ ንቆልዑት ኢለ ድሓሰብክዎ ማለት እዩ። ካልእ ከዓኒ ኩሉ ግዜ ሳመር ክኸውን ከሎ እዚ መፅሓፍቲ ማለት እዩ። እዚ መፅሓፍቲ ከዓ ኣሎ ማለት እዩ። ናይ ቆልዑት ካብ ኣማዘን ኦርደር ገይረ እዩ። ሕጂ እዚ ኩሉ ግዜ እየ ዝገብር ማለት እዩ። እዚ ሳመር ክኸውን ከሎ ወርኪንግ ቡክ ድብል ማለት እዩ። እዚ ሳመር ብሪጅ ድብል ሕጂ ብዙሕ ኩሉ ዓይነት ሳብጀክት ዘለዎ ማለት እዩ። ናይ ቁፅሪ ጥራሕ ከዓ በይኑ ኣሎ። ወላ ኣብዚ ባርንስ ኤንድ ኖብልስ ከይድና ከዓኒ ክንረኽቦ ንኽእል ኢና ወርኪንግ ቡክ ማለት እዩ። እዚ ግን ካብ ኣማዘን እየ ኦርደር ገይረዮ። ቁፅሪ ኣሎ ድኾነ ኩሉ ዓይነት ሳብጀክት ማለት እዩ። ንቆልዑት ቀዳማይ ክፍሊ እንድሕር ኮይኖም ንኻልኣይ ክፍሊ እንድሕር ወዲኦም ንዓመታ ዝመሃርዎ ማለት እዩ። ብዙሕ ፕራክቲስ እዚ ብጣዕሚ እዩ ዝጠቅም። ቅድሚ ሕጂ ንደቀይ ሓፍተይ ምስ ገዛእትለን ኣነ ሕጂ ገዝኣለን ማለት እዩ። ሳመር ክኸውን ከሎ ሓደ ፍርቂ ሰዓት እዚ እንድሕር ገይሮም ብጣዕሚ እዩ ዝጠቅም ማለት እዩ። ገዛ ወላ ሰዓት እንድሕር ሰሪሖም ማለት እዩ ብጣዕሚ እዩ ዝጠቅም። ድሓር መፅሓፍቲ ከዓኒ ኣብ ዝኾነ ላይብረሪ ከይድና ከዓኒ ዝኾነ ድህብዎም ገለ ኣሎ እንድሕር ክንዲ መፅሓፍ ኣንቢብኩም ገለ ነፃ መፅሓፍ ውህብዎም ገለ ማለት እዩ። ኣብ ላይብረሪ ኣብቲ ዝኾነ ናትኩም ካውኒ እንድሕር ከይድኩም ማለት እዩ ላይብረሪ ብጣዕሚ ይጠቅም ማለት እዩ። ምንባብ ከዓኒ ድሓር ንዓመታ ኩሉ ነገር ቀሊል ይኾነሎም ማለት እዩ። ትምህርቲ ምስ ከዱ ቀሊል ይኸውን። እዚ ሕጂ ብጣዕሚ ፅቡቕ እዩ። ዋላ ንሕና ከዓ ምስኦም ንመሃር ማለት እዩ። እዚ ብጣዕሚ እየ ድፈትዎ ማለት እዩ። ሳመር ከዓ ኩሉ ግዜ እየ ድገዝኦ። እዚ ከዓኒ ማለት እዩ ወርኪንግ ቡክ ኢልክን ናይ ድኾነ ዓይነት ናይ ቀዳማይ ክፍሊ ተኮይኑ ካልኣይ ክፍሊ ሳልሳይ ክፍሊ እንዳልክን ካብ ኣማዘን ግዝኣሎም ማለት እዩ። ብጣዕሚ እዩ ዝጠቅም። እዚ ሕጂ እዚ ሳመር ብሪጅ ድብል ብጣዕሚ ቤስት ሰለር እዩ ኣብ ኣማዘን። ቁሩብ ማለት እዩ ካብ ሙሉ መዓልቲ ማለት ካልእ ኣክቲቪቲ ክንገብር ንኽእል ኢና ምስ ቆልዑት ሳመር ታይም ወላ ቬኬሽን ክንከይድ ንኽእል ኢና። ወላ ቬኬሽን ተኸይድና ከዓ ሒዝናዮ ክንከይድ ንኽእል ኢና። ንነዊሕ ተኸይድና ንሰሙን ገለ ዘይኮነስ ከምዚ ንነዊሕ እንድሕር ቬኬሽን እንድሕር ንኸይድ ኮይንና ከዓኒ በቃ እዚ ሒዝናዮ ሒዞም ክኸዱ ይኽእሉ እዮም ቆልዑት። ኣትሊስት 15 ደቂቕ 20 ደቂቕ ወላ ስጋብ ፍርቂ ሰዓት እንድሕር ስታይ ገይሮም ንዓመታ ሽዑ ትምህርቲ ክኸዱ ከለዉ ብጣዕሚ ኢዚ ማለት እዩ። እዚ ብጣዕሚ ይጠቅም። እዚ በቃ ኣብኡ ካብ ኣማዘን እየ ኦርደር ዝገብሮ ማለት እዩ። ካልእ ከማን ክገብር እየ ሕጂ። እዚአን ሕጂ ትማሊ መፅኤናኒ ማለት እዩ። ኦርደር ገይረ ትማሊ መፂኒ። ሕጂ ብጣዕሚ ፅቡቕ ጠቅም ኢለ ሓሰብኩ እዚ። ካልእ ከዓኒ እንድሕር ደቅኽን ቁናኖ ገለ ክመሃራ ደልየን ከዓ እዚኣ ማለት እዩ። መላመዲት ከዓኒ ካብ ኣማዘን ገዚአ ማለት እዩ። ደቀይ ይላመዳሉ ማለት እዩ። ምቁናን ጨጉሪ ስቕ ኢለን ክስታይ ገብርኦ እየ ምትሕሓዝ ገለ ማለት እዩ። ኣብዚ ከዓኒ መላመዲ ማለት እዩ። ዋላ ዓበይቲ ከዓ እንድሕር ክትመሃራ ደሊኽን ከዓኒ ምቁናን ገለ እንድሕር ወላ ምስፋይ ገለ ክትመሃራ እንድሕር ደሊኽን እዚኣ ካብ ኣማዘን፣ እዚኣ ካብ ኣማዘን ትገዝኣኣ፣ ደሓር በዚ ጌርክን ትላመዳ ማለት እዩ። ኣብዚ ዓዲ ከምቲ ንፈልጦ ናይ ጨጉሪ ክስታይ ድሕር ኣለካ ዲግሪ ከም ዘለካ እዩ። ጨጉሪ ድቁንና ብጣዕሚ ጽቡቅ ክስታይ ዘለዎን ጽቡቅ ቢዝነስ እዩ። እንድሕር ክትመሃራ ደሊኽን ተናእሽቱ እዚ ገዚእኽን ማለት እዩ፣ እዚ ትጥቀማሉ ትኽእላ ኢኽን ማለት እዩ ንመላመዲ። እዚ ብጣዕሚ እዩ ዝጠቅም። በቃ ሕጂ ደቀይ በዚ ይፃወታ ማለት እዩ፣ ይመሃራ ማለት እዩ። የትሕዘኦ ገለ ክቁንና እንድሕር ደልየን ከዓ በዚ ንከምኡ ኢለ እየን ደቀይ ገዚአለን። ካልእ ከዓ ክስታይ ገዝኣለን ደልየ ነይረ። እዚ ሳርቶ ከዓኒ ኣላ ከዓ ብኣማዞን ናይ ቆልዑት መላመዲት ማለት እዩ። ክገዛ እያ እሳ ከዓ፣ ምስ ገዛእኳ ሓደ መዓልቲ ከርእየክን እየ። እንድሕር ኣብ ገዛ ዝኾነ ሳርቶ ገለ ክመሃራ ደልየን ከዓ ናይ ቆልዑት ኣሎ መላመዲ ማለት እዩ። ኩሉ ግዜ ክገዝኦ እየ ዝብል ግን ኣይገዛእኽዎን። ምስ ገዛእኽዎ ግን ከርእየክን እየ። ካልእ ከዓኒ እዚ ቡስት ናይ ጨጉርኻ ኤጅ ኮንትሮል፣ እዚ ኤጅ ከዓኒ ናይዚ ከዓኒ እዚ ካብ ቢዩቲ ሳፕላይስ እየ ገዚአዮ። ከምዚኣ ንእሽተይ ግን ካብ ኣማዞን እየ ዝገዝኣ ነይረ። እዚ ማለት እዩ። እዚ ብጣዕሚ ጽቡቕ እዩ። እዚ ጨጉርና በዚ ጋህጋህ ዝበለ እንድሕር ኣለዎ፣ ከምዚ ክነትሕዞ ከለና ገለ ማለት እዩ፣ ወይ ኣብዚ ጫፍ ጫፍ እንድሕር ሽበት ገለ ኣሎ፣ ራይደ ወይ እንድሕር ቀለም ክትልክያ ዘይደለኽን፣ እንድሕር ዘይትኽእላ ኮንክን ግዜ ዘይብልክን ከዓ እዚ ብናይ ብራሽ ጌርካ ከምዚ ጌርካ ክስታይ ምስ ገበርካዮ፣ እዚ ከፋት ከፋት እንድሕር ኣሎ፣ ብዚ ጨጉርና እንድሕር ብዙሕ ስሕው ዝበለ ኮይኑ፣ እዚ ብጣዕሚ እዩ ጽቡቕ። ግን ንኩሉ ግዜ ኣይኮነ፣ ሓንሳብ ምስ ገበርካዮ ንሓንቲ መዓልቲ ማለት እዩ። ከምዚ ጭቃ እዩ ዝመስል። I don't know ድርእ እንድሕር ኮይኑ ከርእየክን ይኽእል እየ፣ ግን ከምዚ ጭቃ እዩ ዝመስል፣ ጸሊም ማለት እዩ። ብብራሽ ናይ ብራሽ ናይ ስኒ ወላ ጌርና ናይ ግድን ኣይኮነ፣ እንድሕር እቲ ክስታይ ደይብልና ደይንጥቀመሉ ናይ ብራሽ እንድሕር ናይ ስኒ ኣሎ፣ ከምዚ ጌርና እዚ በጥ ነብሎ፣ እዚ ከፋት ከፋት ኣብዚ ደሎ ይመልእ። በብሕብሪ እዩ ዘሎ። ከምዚ ደየርኢ ማለት፣ ደየርኢ ክስታይ ኣሎ፣ ማይ ድመስል ኣሎ፣ ካልእ ማልእ ኣሎ፣ ትፈልጦ ትኾና ኢኽን መብዛሕትኽን። ሕጂ እዚኣ ካብ ኣማዞን እየ መብዛሕትኡ ግዜ ኦርደር ዝገብራ። ኣብቲ ቢዩቲ ሳፕላይስ ድሽየጦ ናተይ ኣይረኽቦን እየ ነይረ ቅድሚ ሕጂ፣ ሕጂ ግን ረኺበ ማለት እዩ። እንድሕር ትገዝኦ ኮንክን እዚ ግን ካብ ኣማዞን ወላ ዝዓቢ ኣሎ ወላ ዝንእሽተይ ኣሎ። እዚኣ ብጣዕሚ እያ ትጠቅም፣ ጠቅም ኣይትመስልን እያ። ብጣዕሚ እያ ትጠቅም። እንታይ ድብል ኤጅ ቡስት፣ እዚ ኤጅ ኮንትሮል እንዲ ድብል ብጣዕሚ ጽቡቕ እዩ። እዚ ከዓኒ እዚ ከዓ ካብኡ ገዚአዮ ጠቕመክን ኢለ ዝሓሰብክዎ ኣምፀየ ማለት እዩ። ካልእ ከዓኒ እዛ ናይ ከርል ክሬም ከዓ I think ቅድሚ ሕጂ እቲ ናይ ጨጉሪ ከርእየክን ከለኹ ኣርእየክን ነይረ። እዚኣ ከዓ ቦታኒካ እያ ትብል፣ ኣርእየክን ነይረ መስለኒ። ኣብ ኣማዞን ሕጂ እዚኣ ኣብ ኣማዞን ኣላ። ቅድም ኣብ ወልማርት ኣብቲ ጄማክስ ገለ ረኽቦ ነይረ። ጽቡቕ ብራንድ እዩ። ደሓር ግን ስኢነዮ ማለት እዩ። ምስ ሰኣንክዎ ሕጂ ኣብ ኣማዞን እየ ዝገብሮ። ከርል እንድሕር ትገብራ ኮንክን ጨጉርኽን፣ እዚኣ ሕጂ ናተይ ተወዲኣ እያ። እንድሕር ከርል ክገብር ደልየ ኦርደር ክገብሮ ክእል እየ። ተወዲኣ እያ። ግን በቃ እዚ ብጣዕሚ ጽቡቕ ማለት እዩ። ንከርልሲ ግብር ምስ ኣበልካ ጽቡቕ ከርል ገብሮ፣ ደሓር ከዓ ቀልጢፉ ነቅጽ ማለት እዩ። መብዛሕትኡ ናይ ከርል ክሪም ኣይነቅጽን እዩ ኣብ ጨጉርኻ ምስ ገበርካዮ ማለት እዩ። እዚኣ ግን ብፍላይ ዊንተር ክኸውን ከሎ ግብር ኣቢልካዮ ቀልጢፉ ዝነቅጽ ጽቡቕ ከርሊ ከዓ፣ ከርሊ ከዓ ጽቡቕ ገብሮ ማለት እዩ። እዚኣ ከዓ ካብ ኣማዞን ክትረኽቦ ትኽእላ ኢኽን፣ ኣብኡ ክጽሕፈልክን እየ ሽሙ። እዚ ቦታኒካ እዩ ድብል፣ እዚ ሃይድሬቲንግ ከርል ክሪም እዩ ድብል። ኣብዚ እንድሕር ዝረአ ኮይኑ ኣብዚ ከርእየክን እየ ማለት እዩ። እንድሕር ዘይረአ ኮይኑ ከዓኒ ክጽሕፈልክን እየ፣ ስክሪንሻት ግበርኦ። እንድሕር ክስታይ ኮይኑ ከዓ ክጽሕፈልክን እየ ኣብቲ ክስታይ። ናይ ሎማዓንቲ ቪድዮና እዚኣ ትመስል። ኢንጆይ ጌርክን ክትኮና ተስፋ ገብር። ብጣዕሚ እየ ደመስግነክን እቶም ኩሉ ግዜ ኮመንት ትገብራለይ፣ ኮመንትን ላይክን ትገብራለይ ኣሕዋተይ፣ ካብ መጠን ንላዕሊ እየ ደመስግነክን፣ የቐንየለይ። በቃ ኩሉ ግዜ ኣለዋ ሓደ ሓደ ኣሕዋተይ፣ ብፍላይ ኩሉ ግዜ ፖስት ክገብር ከለኹ ኩሉ ግዜ ኮመንት ላይክን ትገብራለይ። ብጣዕሚ እየ ዝፈትወክን፣ ብጣዕሚ የቐንየለይ፣ ብጣዕሚ እየ ደመስግነክን ሳፖርት ስለ ዝገበርክናኒ። ሳብስክራይብ እንድሕር ዘይገበርክን ኣሕዋተይ ኣለኽን ከዓ ዋላ ኣሕዋተይ ኣወዳት ሳብስክራይብ ግበሩ። እዚ መደብ ብጣዕሚ ንደቅና ዝጠቅም፣ ንዓና ዝጠቅም ብዙሕ ነገር ክስታይ ኣለዎ ማለት እዩ። ናይ ሎማዓንቲ ኢንጆይ ጌርኩማ ክትኮኑ ተስፋ ገብር። ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም የራኽበና። ባይ።